سلام فنوير تي في بمكتال تركبوا كبرانن كم يتولون لو يصلوا 3 طري فرق معاتن فرقان استدالوا زينا وفتن وزعن انه نمكتتالكم بخبر زعدم لو تخلي فلما ارست زينا بريزيدنت إسياس أفوركي أب روما مستفلالي مراحتي هاجراتن سبب سلطان إيطاليان تراخي وزاتيو أب النوزوبا أمن حالي استفلالي ناوت جازان أسر هيوتن زت تقللت انتاو كرستات تراخيبو أب فعبت مسرح مزرقح تبوتاتن وين مسرح معدل نقطاتن بتصبوي سلاسلالو روسيان بيلاروسن عالمون زبون بدوتات نممكات بحابر كم زسرحة الرقاقيتان أب تشريع إسران سدستان متن مشط أزوار أمريكا مثل تشريع إسران كلتن في نتأثرن كلو ب56 ميتاوي تقابيو إسرائيل أب سوريا بزكايدتو دبداب ميسايل سباون نواتاون كسراتات وريدو أبدر زراتو خنسكر بريزيدنت إسياس أفوركي قونتي بعشران شمونتن 29 طري أب كتما روما زتقانع وعلى أفريقان إيطاليان مستفل على مرحتي هجراتن سبب سلطان إيطاليان ترخيبو أب كلت أوي زمدنان حمرا وقداسنت زلوم قدياتن ذات كورزة أكايدو لوخ منستر زينات عجز فرزجي نزل أخوت سبسب تسفلت مبرحتو بريزيدنت إسياس أفوركي قونو على مرحة أفريقان إيطاليان تمال 29 طري أب كتما روما مزتفل على مرحة سبب سلطان منغست إيطاليان ركباتها كايدوم بريزيدنت إسياس مس بريزيدنت فدرالاويت ريبابليك صومال حسن شيخ محمود كمون مس بريزيدنت كينيا ويليام روتو أبزغبرو ركب أم معبال كلتاو زمدنان متحققازن حبراوي أقداسن زلوم قدياتن معبالتاتن تزراريبوم أبتعلت أبسعتها بحلقة ترجمة بريزيدنت إسياس مس مينستر حرشا وحسنة مقبن هابت قربن إيطاليا فرانشيسكو لولوريندا أبزغبرو ركب إيرترا أب أوان مجزأة إيطاليا معبول تكالاتن تحت قرص المقعزية ودبات حرشان إندسترين تونن كم زنبرت انتخونا مجزأة إنجليز إيرترا بقوط أبار إسايت خلنيا بمبال ناس النتان خيتركبن بفدريشن مس إيثيوبيا نخد قرنن بزنبرو اكايوتن نزبز حكابت زمناو تكالات نابكالوت هاجرات كم زشطو نتسترفه دما كم زعنو بمبراح كاب عنوتن زمتان منغستي انجليز ترفه ابتزبي إيرترا نناصنتو انصار مجزاتي إيثيوبيا زكايدو ناي 30 عمتات برتاو تغادلو كم زعنو ابريهم اتزورد عنوت قزيف كم زخونه داقم نمحواي دما امونغو كلتي ان هاجرات استراتيجياو شركنت كمعبل كم زدلي بريزيدنت إسياس اغنزيبو مينستر حرشا وحسنة مقبن هابت قربن إيطاليا فرانشيسكو لولورينجدا بوغنو ببريزيدنت إسياس زقرب حسابن مبرهن متقبار سفيح عفلط ونمركاب ناب إيرترا مبتصح كفتصوم مخانوم قليسوم بريزيدنت إسياس هموداتا بوغن إيرترا اتمعص روحو كم زخونه بمرققاص ادمه اقريبوم أمونغو أفريقان إيطاليان أبستفلالي يتصلاتات بقندو دما أبقوط أبان تحت قرصن وحسنة مقبي تمرتي طعنا صعات حرشا موياو سلطاناتاتن بهلن دلدل معرنتاو متحققاز نمعبال زعلمه بعدم منغست إيطاليا استودبه وعلى مرحة أفريقان إيطاليان دلدل نحبراو عبيت بزبل تيمايو تقانيعوم أبنو زبا أمن حيلي كبابي إجر مخل معرو أرحا أبستبها لبوتات أنتاوي كرستات ترخيبو أتي نتفتات معك أموين حمدن مثل سال بستخايدة قواتات ترخبك كرستات سبر بارن مولن عتارو بلحتي مسارحيتات كمون أعتمتي كم زد تغالل وكيل إرينا حبيرو نتنا معك أموين حمدن سراح زمرحة كيلا معك أموين حمدن من إسياسو أبرها أبزهبو حبريتا أتك أرستات كاترين المسرح مسرت أب زخو اعتلو زنبرو أوان كم استرخب بمتقاس زملكاتو أكل بزغلت أفا كالعلون كعقبون تلابيو أب بيت إحفاد كومشن بهال السبورتن زبادوب كيلاس نكرسي من إسي مرحويت قبر أملاخ دما نبتوتا بمخات نترخبت كم زرقاقت وبمحبار نعلوت كيلاتا سنقرسي بغلطف مالتيوم أدلاي سقومتي نخوصلو نما أكلاي بيت إحفاد كومشن بهال السبورتن تحبيرو كم زلو أرديا
ከባቢ እግሪ መኸል ኣብ መስመር መንደፈራ ዓዱ ኻላ ዝርከብ ኮይኑ ካብ መንደፈራ ንሸነኽ ደቡብ ኣሳት 7 ኪሎ ሜትር ይርሕቕ። ጸገም ስተማይ ከተማ ኣፍዓበት ንምቅላል ብዝካየድ ዘሎ ጻዕሪ መስርሕ ምዝርጋሕ ትቦታትን መስርሕ መዕደሊ ነቑጣታትን ብጽቡቕ ይሰላሰል ኣሎ። ኣማሕዳሪ ነውዘባ ኣፍዓበት ኣቶ ኣሕመድ መሐመድ ረጀብ ኣብ ዝሃቦ ሓበሬታ እቲ ብልዑል ተሳትፎ ህዝብን ሓይልታት ምክልኻልን ብፕሮጀክት ዓድሃሎ ቁጥር 3 ዝዕመም ዘሎ መደብ መስቃል ታንከራት ኣብ በረኽቲ ቦታታትን ምኹዓት ክዒላታትን እውን ከም ዘጠቓልል ገሊጹ። ኣቶ ኣሕመድ ኣስዒቡ ዛጌት 7 ዒላታት ክኳዓታ ከለዋ 6 ታንከራትን 7 መዕደሊ ነቑጣታትን ከም ተሰርሐን ምዝርጋሕ ትቦታት ከም ተሳለጠን ኣረድዩ። እቲ ስራሕ ኣዝዩ ኣድማዒ ከም ዘሎ ዝገለጹ ተሳተፍቲ ብወገኖም ምስተዛዘመ ሽግር ስተማይ ከተማ ኣፍዓበት ከም ዝፍታሕ ዘለዎም ጽኑዕ እምነት ገሊጾም። ኣብ ከተማ ተሰነይ ኣብ ክንክን ነፍሰ ጡራት ጽqayታ እትሰርሕ ማእከል ጥዕና ኣብ ምንካይ ሞት ኣዴታትን ህጻናትን ዝምስገን ኣበርክቶ ትገብር ከም ዘላ ተሓቢሩ። ሓላፍታ ማእከል ኣቶ በርሀ ሓድጉ ኣብ ዝሃቦ ሓበሬታ ኣብ ዝውሃብ ኣገልግሎታት ዝነበረ ድሩትነት ብምስፍሑ ኣብ ሆስፒታል ተሰነይ ከጋጥም ዝጸንሐ ጸቕጢ ከም ተቓለለ ገሊጹ። እታ ማእከል ኣብ 2023 ንኣስታት 25,000 ዜጋታት ኣገልግሎት ከም ዝሃበት ጠቒሱ ድማ መረዳእታ ህዝቢ ኣብ ክታበት ብምዕባዩ ሸፈነ ክታበት ሚታዊት ከም ዝበጽሐ ከም ውጽኢት ተርእዮ ሞት ኣዴታትን ህጻናትን ከም ዝነከየ ኣፍሊጡ። ኣቶ በርሀ ኣስዒቡ ምስ ምምሕዳራት ብምውሃድ 30 መደባት ከባቢያዊ ጽሬት ኣብ ምቁጽጻር ሕማማት ዓስወን ካልኦት ብጉድለት ንጽህና ዝኽሰቱ ሕማማትን ልዑል ኣስተዋጽኦ ከም ዘለዎ ብምሕባር ብዝለዓለ ክቐጽል ኣዘኻኺሩ። ክኢላ ክንክን ቅድሚ ሕርሲ ኣቶ ፍጹም ዘካርያስ ብወገኑ ነፍሰ ጡር ክሳብ 8 ግዜ ምክትታል ክትገብር ከም ዘለዋ ብምዝኽኻር እዚ ንኽረጋገጽ ቀጻሊ ኣሰምህሮታት ከም ዝወሃብ ሓቢሩ። ካብ ክፍሊ ክታበት ወይዘሮ መድህን ገብረ መስቀል ድማ ንህፃናት ኣዋልድን ኣዴታትን ዝወሃብ ክታበት ኣብ ምውሓስ ጥዕና ሕብረተሰብ ኣገዳሲ ስለ ዝኾነ ብወፍሪ መልክዕ ኣብ ዝካየድ ክታበት ዝርአ ምድንጓይ ክእረም ተላብያ። ክቡራትን ክቡራንን ቀጽሉ ዝቐርብ ዜና ወጻኢ ንምክትታልኩም ደጊመ ብኸብሪ ይዕድም። ኣብ ዜና ወጻኢ ክንሰግር ሩስያን ቤላሩስን ዓለማውን ዘባውን ብድወታት ንምምካት ብሓባር ከም ዝሰርሓ ደጊመን ኣረጋጊፀን። እተን ሃገራት ነዚ ዝገለጻ ፕሬዚደንት ቭላድሚር ፑቲንን ፕሬዚደንት ኣሌክሳንደር ሉካሼንኮን ትማሊ 29 ጥሪ ኣብ ከተማ ሴንት ፒተርስበርግ ኣብ ዘካየድዎ ርክብ እዩ። ክልቲኦም መራሕቲ እንኮ ቀጽራዊ ስርዓት ብምብዳህ ሓድሽ ዓለማዊ ስርዓት ንምስራት ኣብ ዝካየድ ዘሎ ጻዕሪ ከም ዝተሓጋገዙ እውን ኣነጺሮም። ከም ኣካል ተስምምዕ ፕሬዚደንታት ፑቲንን ሉካሼንኮን ሃገራቶም ጸጥታዊ መተሓጋገዝን ከም ዝሓይላ ኣረድዮም። ሩስያን ቤላሩስን ወታደራውን ጸጥታውን ዝምድናን ከደንፍዓ ኣቀዲመን ከም ተሰማምዓ ዝፍለጥ ኮይኑ ሩስያ ኣብ መሬት ቤላሩስ ኒክሌሳዊ ኣጽዋር ከም ዘዋደደት ዝዝከር እዩ። ምስ ፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ምብራቕ ኤውሮጳ ንሩስያን ቤላሩስን ወታደራውን ጸጥታውን ጥምረተን ክትራ ከም ዝደፋፍአን ናይ ቀረባ ተዓዘብቲ ይጠቕሱ። በአሜሪካ ዝምራሕ ኔቶ ንሩስያ ንምኽርዳን ዘካየዶ ዘሎ ጽዑቕ ወታደራዊ ምንቅስቓስ ንጸጥታ ምብራቕ ኤውሮጳ ከይተረፈ ኣብ ሓደጋ የእትይዎ ከም ዘለዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። እዚ ከምዚ ኢሉ እንከሎ ኤውሮጳዊ ሕብረት ኣብ ልዕሊ ሩስያ ዘጽደቆ እገዳታት ብ6 ኣዋርሕ ከም ዘናውሖ ኣፍሊጡ። እቲ እገዳ ክሳብ ወዳእታ ወርሒ ሓምለ 2024 ክጸንዕ ምዃኑ ዝገለጸ ኤውሮጳዊ ሕብረት ኣገዳሲ ምስ ዝኸውን ድማ ተወሳኺ ሓድሽ እገዳ ክውስን ከም ዝኽእል ኣሚቱሎ። ኤውሮጳዊ ሕብረት ኩናት ዩክሬን ኣሳቢቡ ኣብ ልዕሊ ሩስያ ዛጊት 12 ግዜ እገዳ ከም ዝወሰነ ዝተቐሱ ጸብጻባት ሩስያ እውን ተመጣጣኒ ምላሽ ክትህበሉ ምጽናሓ የረድኡ። ኣብ 2023 መጠን መሸጣ ኣጽዋር ኣሜሪካ ምስ 2022 ክነጻጸር እንከሎ ብ56% ከም ዝዓበየ ወግዓውያን ጸብጻባት ሓቢሮም። بمسرتهم ጸብጻባት ኣሜሪካ ኣብ ዝሓለፈ ዓመት $238 ቢልዮን ዝዋግኡ ኣጽዋር ከም ዝሸጠት ዝዓበየ ካብኡ ድማ ናብ ዩክሬን ዝቐንዐ ምንባሩ ተፈሊጡ። ኣሜሪካ ልዕሊ $100 ቢልዮን ዝዋግኡ ኣጽዋር ናብ ዩክሬን ከም ዝለኣኸት ኣቐዲሙ ተገሊጹ እዩ። ፖላንድ፣ ጀርመን፣ ቡልጋርያ፣ ሪፐብሊክ ቼክ፣ ደቡብ ኮርያ፣ ኣውስትራልያን ጃፓንን እውን ካብተን ገዚፍ ዕድጊ ዝገበራ ምዃነን ኣብቲ ጸብጻብ ተጠቒሱሎም።
ኩናት ዩክሬን ኩባንያታት ኣጽዋር ኣሜሪካ መኽዘናተን ከጻፈፋ ዕድል ኮይኑውን ከም ዘለዎም ክኢላታት ዘቕሱ እቲ ኩናት ብደረጃ ዓለም ከይተረፈ ንመጠን መሸጣ ኣጽዋር ክብ ከም ዘበሎ ይሕበር እስራኤል ብ29 ጥሪ ኣብ ሰራዊት ከተማ ደማስቆ ብዘካየደቶ ደብዳብ ሚሳኤል ሰባውን ንዋታውን ክስራታት ከም ዝወረደ ማዕከናት ዜና ሶርያ ሓቢረን በቲ ኣብ ደቡባዊ ሸነኽ ከተማ ደማስቆ ዝተፈጸመ ደብዳብ ዘጌት ቁጽሮም የተነጸረ ሓያሎ ሰላማውያን ሰባት ከም ዝተቐትሉ እቲ ሓበሬታ ኣፍሊጡ ብሰንኪ ደብዳብ ከቢድ ንዋታዊ ዕንወት ከም ዝወረደ ዝገለጸ ሚኒስትሪ ምክልኻል ሶርያ ሃገሩ ብስቕታ ከም ዘይተሓልፎ ሓቢሩሎ እቲ ደብዳብ እስራኤል ኣብ ዝሓለፈ ቀረባ ኣዋርሕ ኣብ ሶርያ ካብ ዘካየደቶም መጥቃዕትታት ዝሓየለ ምዃኑ እቲ ሚኒስትሪ ኣረድዩ እስራኤል ኣብ ሶርያ ተካሂዶ ዘላ መጥቃዕትታት ኣብቲ ሃገር ከም ዘሎ ንእትገልጾ ወታደራዊ መደበራት ኢራን ዕላማ ዝገበረ ምዃኑ እትገልጽ ይኹን እምበር ቀንዲ ግዳያት ናይቲ መጥቃዕትታት በርጌስ ሶርያውያን ምዃኖም ጸብጻባት የረዱ ኣብ ደቡብ ሱዳን ብዝተወልዐ ቀቢላዊ ግጭት ኣባል ዓቃብ ሰላም ሰራዊት ሕቡራት ሃገራት ዝርከቦም ልዕሊ 50 ሰባት ከም ተቐትሉ ተቓሊሑ በቲ ግጭት ኣስታት 50 ብምቕሳሎም ቁጥሪ ግዳያት ክውስኽ ከም ዝኽእል ዝኣመቱ ሰብ መዘጸጥታ ደቡብ ሱዳን እቲ ግጭት ብዝፈጠሮ ጸጥታዊ ስጋት ኣሽሓት ከም እተመዛበሉ ገሊጾም ተወሳኺ ሕለናይ ምፍዳይ መጥቃዕቲ ክካየድ ከም ዝኽእል ነበርቲ ስጋቶም ይገልጽለው ፕሬዝደንት ሳልቫ ኪር ማያርዲት ጸጥታ ንምስፋንን ድሕነት ዜጋታት ንምርግጋጽን ሰራዊት ናብቲ ዞባ ክዋፈር ከምኡውን ነቲ ግጭት ኣብ ምስዋር ኢድ ከም ዘለዎም ዝተጠርጠሩ ላዕለዎት ሰብ መዚ ዝርከብዎም ኣብ ትሕቲ ቀይዲ ከኣትዉ ኣዚዙሎ ኣብ ወርሒ ጥቅምቲ 2023 ኣብቲ ከባቢ ብዝተወልዐ ተመሳሳሊ ግጭት ብውሕዱ 32 ሰባት ከም ተቐትሉ ዝተቐሱ ጸብጻባት እቲ ኩነታት ንሰላም ዞባ ብምዝራግ ነቲ ሃገር ናብ ተወሳኺ ግጭት ሕድሕድ ከየምርሓ ከም ዘስግእ የጠንቅቑ ብመንጎኝነት ቀጠር ግብፅን ኣሜሪካን ግጭት ወሽመጥ ጋዛ ዶም ንባል ዝዓለመ ኣብ ከተማ ፓሪስ ፈረንሳይ ክካየድ ኣብ ዝቐነየ ዝርርብ ኣብ ትግባረ ግዜያዊ ምቁራጽ ተኽሲ ቀረብ ሰብኣዊ ረድኤትን መልቃ ጅሆታትን ኣብ ምርድዳእ ከም እተበጽሐ ተገሊጹ እቲ ስምምዕ ንክልተ ኣዋርሕ ምቁራጽ ደብዳብ እስራኤል ኣብ ልዕሊ ወሽመጥ ጋዛ ክካየድ ኣምሳያኡ ድማ ሓማስ ልዕሊ 100 ጅሆ ክትለቅቕ ዝብል ከም ዝርከቦ ምስ ዝርርብ ቅርበት ዘለዎም ብምጥቃስ ማዕከናት ዜና ሓቢረን እቲ ምርድዳ 14,000 ፍልስጤማውያን እስራት ንምፍታሕ ዘጠቓለለ ምዃኑ ድሮውን ድሕሪ 7 ጥቅምቲ 2023 ዝተኣስራ ደቂ ኣንስትዮ ከም እተለቃ ማዕከናት ዜና የጋውሓለዋ ይኹን እምበር እስራኤል ፍልስጤማዊ ምንቅስቓስ ሓማስ ከይተደምሰሰ ደብዳብ ደው ከም ዘይተብል ሓማስ ድማ ደብዳብ ደው ከይበለን ሰራዊት እስራኤል ካብ ጋዛ ከይወፀን ጅሆታት ከም ዘይለቅቕ ክሕብሩ ምጽንሖም ዝፍለጥ እዩ ካብ 7 ጥቅምቲ 2023 ብዝቕጽል ዘሎ ደብዳብ እስራኤል 70 ሜታዊት ቆልዓ ሰበይቲ ዝርከብዎም ልዕሊ 26,000 በርጌስ ፍልስጤማውያን ከም ተቐትሉን ልዕሊ 5,000 ከም ዝቆሰሉን ጸብጻባት ይሕብሩ ጃፓን ናብ ወርሒ ዝለኣኸታ መንኮርኮር ብዘጋጠማ ቴክኒካዊ ጸገማት ስራሕ ኣቋሪጻ እኳ እንተጸንሐት ብ28 ጥሪ ዳግም ንጥፈታታ ከም ትሰላስል ከም ዝጀመረት ኣፍሊጣ እታ ብዒስራ ጥሪ ኣብ ወርሒ ዝዓለበት መንኮርኮር ንጥፈታታ ንምስትልሳል ዘድልያ ጽሓዊ ጸዓት ክትረክብ ተጸጊማ ከም ዝጸንሐት ኣብዚ እዋን እዚ ግን ዘድሊ ጸዓት ብምእካባ ንቡር ስራሓ ክተካየድ ከም ዝጀመረት ሰመዚ ጠፈራዊ ምርምር ጃፓን ገሊጾም ጃፓን ኣብ ጠፈራዊ ቴክኖሎጂ ኣመዝጊባቶ ዘላ ገስካስ ንሶቪየት ሕብረት ኣሜሪካ ቻይናን ህንድን ተኸቲላ ኣብ ወርሒ መንኮርኮር ከተዓልብ ዝኽኣለት ሓምሸይቲ ሃገር ክትከውን ኣብቂዕዋሎ ዜና ቅድሚ ዛምና ኣርስታቱ ከደግመልኩም ፕሬዝዳንት ኢሳያስ አፈወርቂ ኣብ ሮማ ምስተፈላለዩ መራሕቲ ሃገራትን ሰበስልጣን ኢጣልያን ተራኺቡ ዘትዩ ኣብ ንዞባ እምኒ ሓይሊ ዝተፈላለዩ ናውቲ ገዛን ኣሰር ህይወትን ዘጠቓልል ጥንታዊ ቅርስታት ተራኺቡ ኣብ ኣፍ ዓበት መስርሕ ምዝርጋሕቲ ቦታት ማይን መስራሕ መዕደሊ ነቑጣታትን ብጽቡቕ ይሰላሰል ኣሎ ሩስያን ቤላሩስን ዓለማውን ዘባር ውድወታት ንምምካት ብሓባር ከም ዝሰርሓ ኣረጋጊፀን
عدول تشنع 23 متن مشطة أزوار أمريكا 22 نتأثر من كله ب55 ميتاويت عبيو. إسرائيل أب سوريا بزكايدتو دبدار ميسايل 7 نواتاو كسراتات وريدو. زينب تزازي ملو مستسترفو مدبتنا نحرقكم بوغنا بروخ معلتي.